ኤርትራ ኣብ ዓንኬል ኩናት ዓለም ኢጣልያ ብ10 ሰነ 1940 ኩናት ምስ ኣወጀት ካብ ፅቢሒቱ ማለት ካብ 11 ሰነ ጀሚረን ነፈርቲ ብሪጣንያ ኣብ ልዕሊ ስመራ ከይተረፈ ክብረራ ጀመራ። ንህዝቢ ኤርትራ ናፅነትን ረህዋን ዝመባፃዕ መንሹራት ኣዝነባ። ሓደ ካብቲ መንሹራት እቲ እዚ ዝስዕብ ትሕዝቶ ነበሮ። ወተሃደራት ኤርትራ ስምዑ፣ እዚ ጃጃዊ ኢጣልያዊ ጸላኢና ፈፍርያም መሬትኩም መንዚዑ ነቲ ዝተረፈ ምሕራስ ይኽልክለኩም፣ ከብትኹም ከይተርብሑ ኸዓ ይዕንቅፈኩም ኣሎ። ንመንእሰያትኩም ኣብ መወዳእታ ዘይብሉ ኩናት እናእተወ ይወድኦም ኣሎ። ኣብ ሶማልያ፣ ሊብያ፣ ኢትዮጵያ ጽዋእኩም ሞት ይኸውን ኣሎ። መሬትኩም ሃብትኹምን ክብረትኩምን ግን ብኢጣልያውያን ይምንዛዕ። ሓደ ካልእ መንሹር ከዓ ከም ዝበለ፣ ኣብ ከረን ዘለኹም ኤርትራውያን ስምዑ፣ ንሕና መንግሥቲ ብሪጣንያ ከም ሓርበኛታት ንሓርበኛታት ንዛረበኩም። ኢጣልያውያን ንሓምሳ ዓመት ገዚኦምኹም፣ ኩሉ ጊዜ ግን ኣብ ቅድሚ ግንባር ኩናት ምሰሰለፍኹም እዮም። ንሃገርኩም ብኣደነቕቲ ጽርግያታት መሊኦምማ ዘለዉ፣ ናብ ህልቂትኩም ንኽትምርሽሎም እዩ። ወ ኤርትራውያን፣ ናይ ገዛ ርእስኹም ባንዴራ ይግባአኩም እዩ። ምኮንናት ክትኮኑ መሰልኩም እዩ። ካብቲ ብኢጣልያውያን ዝወሃበኩም ብዝበልጽ ኣጽዋር ክትዋግኡ መሰልኩም እዩ። ነዞም ተሳዒሮም ዘለዉ ኢጣልያውያን እንተራሕሪሕኩም ነዚ ዅሉ ክንፍጽመልኩም ንመባጻዕ። ሕይወት ኤርትራውያን ክብረት ዝህልዎ ከምኡ ምስ ትገብሩ እዩ። ንህዝብኹም ብስም ሃገር ንኸተጸውዑ ድፈሩ። ጊላታት ኢጣልያውያን ምዃን ኣቋርጹ። ቦጠሎንታት ክትእዝዙ፣ ታንክታት ክትዝውሩ፣ ነፈርቲ ክትመርሑ ኢኹም። እቶም ሽዑ ብኢጣልያ ስለ ዝተወረሩ ኣብ ብሪጣንያ ተዓቒቦም ዝነበሩ ንጉሠ ነገሥቲ ኢትዮጵያ ሃፀይ ሃይለ ስላሴ እውን ምዚ ናይ እንግሊዝ ለኪሞም መንሹራቶም ንኽድርብዩ ተፈቕደሎም። ትሕዝቶቲ መንሹራት ንታሪኻዊ ሓድነት ኤርትራን ኢትዮጵያን ንባህላውን ዓሌታውን ሃይማኖታውን ተመሳሳልነት ክልቲኡ ህዝብታት ከምኡውን ንመሰል ኢትዮጵያዊ ሓርነት ህዝቢ ኤርትራን ዝጸቅጥን ዝሰብኽን ነበረ። ስለምንታይ ኣብ ብሪጣንያ ኣብ ጽባሕ ኣዋጅ ውጊእ ኢጣልያ ንኤርትራ ክንዲዚ ኣቃሊባትላ? ሽሕኳ ግዜ እቲ ኢጣልያ እንተነበረት ካብ ኤውሮጳ ኣዝያ ርሕቕቲ ክነሳኸ ከመይ ኢላያ ኤርትራ ክንዲቲ ቐልጢፋ በቲ ኩናት ክትጽሎ ዝኸኣለን? ነዚ ንምርዳእ ኣብ ሰሜን ኣፍሪቃ ይኽሰት ንዝነበረ ኩነታት ምግላጽን ምግንዛብን የድሊ። ኣብ እዋን ካልኣይ ኩናት ዓለም ካብ ሃገራት ሰሜን ኣፍሪቃ ሞሮኮ፣ ኣልጀርያን ቱኒዝያን ግዝኣት ፈረንሳ፣ ሊብያ ግዝኣት ኢጣልያ፣ ግብፂ ድማ ነጻ እኳ እንተነበረት ግዙፍ ወታደራዊ ሓይሊ ብሪጣንያ ካብ መሬታ ዘይወፀ ብምንባሩ ኣብ ትሕቲ ጽልዋ ብሪጣንያ እያ ዝነበረት። ሙሶሊኒ ኣቐዲሙውን ማለት ኣንጻር ብሪጣንያ ኩናት ቅድሚ ምእዋጁ ትሒዙ ሓይልታቱን ኣጽዋር ውግኡን ኣብ ሊብያ ይኹምር ነይሩ እዩ። ቸርችል ከም ዝብሎ ነቲ ናይ ጥንቲ ናይ ንግስነት ሮማ ግዝኣታት ብምምላስ ንኢጣልያ ጐይታ ማእከላይ ባሕሪ ሜዲተራንያንሲ ናይ ምግባር ሕልሚ ነይርዎ። ስለ ዝኾነ ፈረንሳ ኣብቲ ኩናት ምስ ተሰዕረት እሞ ካብተን ግዝኣታታ ዝነበራ በዓል ቱኒዝያ ተቃውሞ ከምዘየጋጥም ምስ ተገንዘበ ነቲ ሕልሙ ጉድ ንምግባር ሙሶሊኒ ኣንፈቱ ናብ ግብፂ ጠውዩ ንኽወራ ቅሉዕ ምቅርራብ ገበረ። ንብሪጣንያ ምትሓዝ ግብፂ ብኢጣልያ ናይ ሞትን ሕየትን ጉዳይ ምኾነ። ምኽንያቱ ምስ ስዕረት ፈረንሳ ብሪጣንያ ንበይና ኣንጻር ሓይልን መዓትን ጀርመን ደው ኢላ ስለ ዝነበረት ብመንገዲ ቀይሕ ባሕሪ ዝነበራ ርክብ ምስ ህንድን ርሑቕ ምብራቕን ከምኡውን ምስ ናይ ኣፍሪቃ ግዝኣታታ ምተቖርጸ። ብደቡብ ኣፍሪቃ ኰሊልካ ብህንዳዊ ውቅያኖስ ምዀነ እሞ ክሳርኡን ምድንጓዩን ኣይምተኻለን። ስለዚ ብሪጣንያ ንግብፂ ምክልኻል ማዕረ ምክልኻል ገዛእ ነብሳ ብምርኣይ ኣብኡ ኣንጻር ኢጣልያ ንምምካት መደብ ኣውፀት። ኣብ ዝርዝር ምእታዊ ኣየድልየናን እዩ። ይኹን እምበር ብዘይካቲ ኣብ ኤርትራን ኢትዮጵያን ሶማልያን ዝነበረ ሓይሊ
ኢጣልያ ኣብ ሊብያ ጥራይ 215,000 ወተሃደራት ምስ ሙሉእ ናይ ፎኪስን ከቢድን ብረት ዕጥቆም ነበርዋ። ብኣንጻሩ ቸርችል ከም ዝገለጾ ኣብ ሰነ 1940 ብሪጣንያ 50,000 ሰራዊትን ሙጡን ፎኪስን ከቢድን ብረትን ጥራይ ኣብዚ ቦታ እዚ ነበራ። ኣብ ዝቐጸለ ኣዋርሕ ይኾነኒ እትብሎ ሰራዊትን ኣጽዋርን ወሰኸት እሞ ሰራዊት ኢጣልያ ኣብ ዘይሓሰቦን ዘይተቐረበሉን ዕለት ማለት ብ8 ታሕሳስ 1940 ብሪጣንያ ኣብቲ ዶብ ግብፂ ጥሒሱ ዓሪድሉ ዝነበረ ሲዲ ባራኒ ዝበሃል ገማግም ባሕሪ ኣጥቀዐቶ። ካብኡ ጀሚሩ ገስጋስ ሰራዊት ብሪጣንያ ዓጋትሳነ። ደድሕርቲ ዝተበታተነን ዝሃድም ዝነበረን ሰራዊት ጣልያን ብምስዓብን ካብ ማእከላይ ባሕሪ ብድሕሪኡ ብምቁርራፅን ድማ ብሪጣንያ ውሽጢ ሊብያ ብምእታው ኣብ ውሽጢ 2 ወርሒ ዘይምልእ ግዜ ክሳብ ንበዓል ጥብሩቕ ሓዘት። ብሪጣንያ ኣብ ሊብያ ከም ትዕወት ግን ኣቀዲማ ማለት ብ12 ታሕሳስ ንሲዲ ባራኒ ምስ ተቆፃፀረት እያ ኣረጋጊፃ። እዚ ምስ ኮነ ብሪጣንያዊ ኣዛዚ ውግእ መላእ ማእከላይ ምብራቕ ጀነራል ወቨል ነቲ ኣብ ኩናት ሰሜን ኣፍሪቃ ድሕሪ ምቕናይ ኣዕሪፉ ዝነበረ ብህንዳውያን ዝቖመ 4ይ ክፍለ ሰራዊት ቀልጢፉ ንኤርትራ ንክኸይድ ኣዘዘ። እዚ ዝኾነሉ ምኽንያት እቲ ድሮ ከባቢ ከሰላ ዝነበረ ብጀነራል ዊልያም ፕላት ዝምራሕ ህንዳዊ 5ይ ክፍለ ሰራዊት ኣንጻር ኢጣልያዊ መግዛእቲ ኣብ ኤርትራ ውግእ ክኸፍት ይቀራረብ ስለ ዝነበረ እሞ ረዳት ስለ ዝተደልየ እዩ። ኩናት ኣብ ኤርትራ ዘመተታት ኣብሲንያ ዝብል ወግዓዊ ጸብጻብ መንግስቲ ብሪጣንያ ነቲ ኣብ ምብራቕ ኣፍሪቃ ዘካየደቶ ውግኣት ይገልጽ። እዚ ኤርትራ ከመይ ኢላ ነቲ ኣብ ሰሜን ኣፍሪቃን መላእ ማእከላይን ርሑቕን ምብራቕን ዝነበረ ውግኣት እተገድስ ሃገር ክትከውን ከም ዝኽኣለት ይረድእ። ሙሶሊኒ ንኢትዮጵያ ብ1936 ወሪሩ ካብ ዝሕዛ ጀሚሩ ጥራይ ኣብ ኤርትራን ኢትዮጵያን ኢጣልያዊት ሶማልያን 300,000 ወተሃደራት 400 በብዓይነቱ ከበድቲ ኣጽዋርን 200 ነፈርቲ ኩናትን ኣኪቡ ነበረ። እተን ነፈርቲ ካብ ኤርትራ እናተበገሳ ንዝኾነ ኣብ ሱዳን ግብፂ ይኹን ማእከላይ ምብራቕ ዝነበረ ዒላማታት ብሪጣንያ ወቒዐን ክምለሳ ዝእግመን ኣይነበረን። ብምድሪ እውን እንተኾነ ኢጣልያ ካብ ቃሮራ ኦም ሓጀር መተማ ጁባን ኩምሩክን ተበጊሳ ነታ ኣብ ትሕቲ ግዝኣት እንግሊዝ ዝነበረ ሱዳን ካብ ምጥቃዕን ምቁፅጻርን ዝኽልክላ ኣይነበረን። ምኽንያቱ ይብል ትጸብጻብ ኣብ ምውዳእ 1940 ኣብ ሱዳን ዝነበረ ብሪጣንያዊ ሓለዋ ካርቱም 4,500 ወተሃደራት ጥራይ ዝሓዘ 3 በጠሎንን ክንድኡ ዝኸውን ብሱዳናውያን ዝቖመ ሓይልታት ምክልኻል ሱዳንን ሱዳን ዲፈንስ ፎርስ ኩሉ ኹለን ካብ 20 ዘይበዝሓ ነፈርቲ ኩናትን ጥራይ እዩ ዝነበረ። ሱዳን ብኢጣልያ እንተ ትተሓዝ ብሙሉእ እቲ ብቐይሕ ባሕሪ ኣቢሉ ናብ ማእከላይን ርሑቕን ምብራቕ ዝሓልፍ ዝነበረ መስመር ሓይልታት ኪዳን ምትዓፅወ። ኣብ ልዕሊ እዚ እቲ ንካርቱም ምስ ብሪጣንያዊ ግዝኣታት ምዕራብ ኣፍሪቃ ዘራኽብ ናይ ምድሪ መስመር እውን ምተቖርፀ። እዚ ድማ ንግብፂ ብደቡብ ንመጥቃዕቲ ምቅላዕ ኣጥራይ ዘይኮነ ማእከላይ ምብራቕ ባዕሉ መከላኸሊ ምስኣነ እሞ ጉዕዞ ናይቲ ኩናት ንረብሓ ሓይልታት ኣክሲስ ምኾነ። ብሪጣንያ እምበኣር ኢጣልያ ካብ ኤርትራ ፍሕት ንኸይትብል ክትከላኸላ ነይርዋ። ነዚ ዝድርኽ ተወሳኺ ምኽንያት እውን ነይሩ። ኢጣልያ ኣብ ሊብያ ምስ ተሳዕረት ሓይልታት ብሪጣንያ ብ21 ጥሪ 1941 ንጠብሩቕ ሓዝዋ። ኩነታት ሰሜን ኣፍሪቃ ሓደገኛ ምንባሩ ዝተረድኦ ሂትለር ነቲ ኣብ ትሪፖሊ ዓሪዱ ዝነበረ ተረፍ ሰራዊት ኢጣልያ ዝሕግዝ ጀርመናዊ ሓይሊ ኣኪቡ ንኽዋጋእ ነቲ ውሩይ ጀርመናዊ ጀነራል ኤርዊን ሮመል መዘዞ። ሮመል እንግሊዝ ከይተረፉ ዘድንቕዎን ዝፈርሕዎን ኣዛዚ እዩ ዝነበረ። መዝነቱ ካብ ዝቕበል ኣብ ውሽጢ 3 ወርሒ ዘይመልእ ግዜ ማለት ብ31 መጋቢት 1941 ድማ ነቲ ኣብ ልዕሊ ኢጣልያ ኣንጸባራቂ ዓወት ብምጉንጻፉ ፍናን ረኺቡ ዝነበረ ሰራዊት ብሪጣንያ ብምጽርራግ
ንባርዲያ ዝተባህለት ኣብ ዶብ ሊብያን ግብፅን ትርከብ ስትራቴጂያዊት ቦታ ተቆፃፀረ። ሰራዊት እንግሊዝ ኣብ ጦብሩቅ ተቆሪፁ ተረፈ። ጸኒሑ ሮመል ንጦብሩቅ ጥራይ ዘይኮነ ውሽጢ ግብፂ ኣትዩ ሰፊሕ መሬት እውን ተቆፃፀረ። እዚ ግን ኣብ ካልእ ታሪክ ከትወና እዩ። ብዓይነት ውግእ ክረአ እንከሎ እምበኣር ምብራቅ ኣፍሪቃ ሰሜን ኣፍሪቃን ኤውሮጳን ዝተኣሳሰረ ነበረ። ናይ ሽዑ ተንተንቱን ንምብራቅ ኣፍሪቃ ከም መበገስን እግርን ንሰሜን ኣፍሪቃን ማእከላይ ምብራቕን ከም ከብዲ ንኤውሮጳ ድማ ከም ርእሲ እዮም ዝዛረብሉ ዝነበሩ። በዚ መሰረት ኤርትራ ምርገፂ ወይ መበገሲ ነይራ ማለት እዩ። ነፈርቲ ብሪጣንያ ጽባሕቲ ጣልያ ኩናት ዝኣወጀትሉ ዕለት መንሹራተን ኣብ ልዕሊ ስመራ ከዝንባ እምበኣር ዘገርም ኣይከውንን። ብሪጣንያ ደገፍ ህዝቢ ኤርትራ ትደሊ ስለ ዝነበረት ካብዚ ሓሊፉ ካብቲ ዝተባህለ ዕለት ጀሚሩ ከቢድ ደብዳብ ነፈርቲ ኣብ ኩሉ ኢጣልያ ትቆፃፀሮ መዕርፎ ነፈርቲ ተኻየደ። ከምኡውን መካናይዝድ ኣሃዱታት ብሪጣንያ ካብ ከሰላ እናተበገሳ ኣብ ልዕሊ ሰራዊት ኢጣልያ ጉድኣታት ኣውረዳ። ይኹን እምበር ብሪጣንያ ኣብቲ ከባቢ ዓበይቲ ዓወታት ዘጎናፅፍ ዓቕሚ ስለ ዘይነበራ ኃይልታት ኢጣልያ ብ4 1904 ካብ ኤርትራን ሰሜናዊ ምዕራብ ኢትዮጵያን ተበጊሰን ንከሰላን ጋላባትን ኣብ ትሕቲ ቁፅፅረን ክእትዋን ከለዋ ክትከላኸል ኣይከኣለትን። ጸኒሓ ብ4 ነሓሰ ናይቲ ዓመት እቲ ኢጣልያ ንብሪጣንያዊት ሶማልያውን ድሕሪ ናይ ክልተ ቐነ ውግእ ሓዘታ። እዚ ዓወት እዚ ካብኡ ንደቡብ ናይ በዓል ኬንያን ኢጓንዳን ንምዝርጋሕ ዘኽእላ ስለ ዝነበረ ኃይልታት ኪዳን ብፍላይ ድማ ንብሪጣንያ ኣዝዩ ኣስጋኢ ኩነታት ፈጠረ። ብሪጣንያ ነዚ ኩነታት እዚ ኢዳ ጣሚራ ክትርኢ ዘዋፅኣ ኣይነበረን። ስለዚ ኣብ ቀውዒ 1940 ሓምሻይ ህንዳዊ ክፍለ ሰራዊት ዝመርሖን ብኻልኦት ናይ ደቡብ ኣፍሪቃ ብርጌዳት ከዓ ዝቖመን ኃይሊ ኣብ ካርቱም ኣከበን። ነቲ ኣቀዲምና ዝገለጽናዮ መጥቃዕቲ ኣብ ሰሜን ኣፍሪቃ እናካየደት ከላ ድማ ካብ ሰሜን ንኤርትራን ኢትዮጵያን ካብ በዓል ኬንያ ድማ ንብሪጣንያዊት ሶማልያን ንደቡብ ኢትዮጵያን ንምጥቃዕ ትቀራረብ ነበረን። ብሸነኽ ሰሜን ዕላማኣ ብሰለስተ ሸነኽ ማለት ብገዳርፍ ሓሊፍካ ጋላባት ብምጥቃዕ መንገዲ ኢትዮጵያ ምኽፋት፣ ንከሰላ ካብ ኢጣልያ መንጢልካ ተሰነይን ሰብድራትን ሒዝካ ንኸረንን ኣስመራን ምምራሽ፣ ብፖርት ሱዳን ቃሮራ ተቆፃፂርካ ድማ ንኩብኩብ ንከረንን ገምገምገምገም ባሕሪ ንባፅዕን፣ በዚ ድማ ንመላ ኤርትራ ካብ ኢድ ኢጣልያ ምልቓቕ ነበረ። ኣብ ዶብ ኤርትራ ዝነበረ ኃይሊ ኢጣልያ ቀሊል ኣይነበረን። ኣብ ከሰላ ሰብድራትን ተሰነይን ጥራይ ሓሙሽተ በጠሎን ይነበሮ። ካብዚ ንላዕሊ ከሰላ ክልተ ኣብ ኦም ሓጀር ድማ ሓደ ብኤርትራውያን ካልኣይ ከዓ ብኢጣልያውያን ዝቖመ ብርጌዳት ቀረበ። እቲ ናይ ኤርትራውያን ሎረንሲኒ ብዝበሃል መንእሰይ መራሒ ዝእዘዝ ኣብ ሶማልያ ክብ ዝበለ ቕያ ዘጥረየ ካልኣይ ብርጌድ ዝበሃል ነበረ። ኣብ መወዳእታ 1940 ኣብ ከባቢ ከሰላ መጠነኛ ውግኣት ትረአየ። ይኹን እምበር ክልቲኦም ተፋጠጥቲ ኃይልታት ወሳነ ዓወት ኣይተጓናጸፉን። ኃይልታት ብሪጣንያ ግን ሱዳን ንኸይትጥቃዕ ዝከላኸል መጻንሒ ቦታን ኃይልን ክድልቡ ከኣሉ። ኣብ ከምዚ ዝመሰለ ኩነታት እያ ብሪጣንያ ነቲ ተገሊጹ ዘሎ ዓወታት ኣብ ሊብያ ዝጨበጠት። ከምቲ ዝተባህለውን ናይ ሊብያ ዓወቶም ከም ዝረጋገጽ ምስ ተኣማመኑ መራሕቲ ኩናት ብሪጣንያ ንራብዓይ ህንዳዊ ክፍለ ሰራዊት ከም ተወሳኺ ኃይሊ ንኤርትራ ሰደድዎ። ኣዛዝቲ ሰሜናዊ ግንባር ጀነራል ፕላት ናይ መጥቃዕቲ 0 ሰዓት ኣብ 18 ጥሪ ወሰና። መደቡ ንከሰላ ድሕሪ መሓዝ ኃይልታቱ ብክልተ ሸነኽ ማለት ብተሰነይ ሃይኮታ ባረንቱ ንኣቑርደት፣ ከምኡውን ብሰብድራት ዋካይ ኬሩ ንኣቑርደት ከም ቀዳማይ መድረኽ መጥቃዕቲ ምስላጥ ነበረ። እቲ ንሓገዝ ዝመጸ ራብዓይ ብርጌድ ቁሩብ ስለ ዝተዳናጐየ ፕላት ንመጥቃዕቱ ናብ 19 ጥሪ ኣመሓላሊፉ ንከሰላ መረሸ። ውግእ ግን ኣይነበረን፣ ምኽንያቱ ኃይልታት ጣልያን ክልተ መዓልቲ ኣቐዲመን ማለት ብ17 ጥሪ ዕርድታተን ገዲፈን ካብ ከሰላ ስሒበን ጸንሓ። ቀልጢፈን ስሒበን ክኾና ነይርዎን ይብል ጀነራል ኤቫንስ ዝተባህለ ደራሲ። ምኽንያቱ ኣብ ቤት ጽሕፈት ከሰላ
እዚ ስዕብ ልውውጥ መልእኽቲ ምስ ላዕለዋይ ኣዛዚ ሓይልታት ኢጣልያ ተረኽበ። ከሰላ ንክብሪ ዱቼን ንጉሳዊ ግዝኣታትናን ክሳብ መጨረሽታ ክንዋጋ ኢና። ላዕለዋይ ኣዛዚ ተዋስኦ ይትስራሕ እተዝልቐሉ ዕለት ጥራይ ንገረና። ኣብተ ሰነይ ንድልድል ወይ ብንቶ ጋሽ ኣፍሪሱ ነቲ ዝቕፅል መገዲ እውን ፈንጂ ዘርእሉ ስለ ዝነበረ ሰራዊት ብሪጣንያ ሃይኮታ ንምብፃሕ ሳልስቲ ማለት ክሳብ 21 ጥሪ ወሰደሉ። እቲ ብሰብ ድራት ዝብገስ ሓይሊ እውን ከምኡ ሳልስቲ ፈንጂ ክለቅም ድሕሪ ምቕናይ ንመጀመርታ ኣብ ኬሩ ተቃወመ ሓይሊ ኢጣልያ ኣጋጠሙ። ኣብ ኬሩን ከባቢኣን 5 በጦሎን ኢጣልያን ዓሪደን ነይረንን። ምትሓዝ ከረንን ስዕረት ኢጣልያን ኣልቤርቶስ ባቺ ዝተባህለ ኢጣልያዊ ተመራማሪ ከም ዝገልጾ ኣብ ምብራቕ ኣፍሪቃ ዝነበሩ ጠላይን ኩናት ኣይደልዩን ጥራይ ዘይኮነስ ንኩናት እውን ቁርባት ኣይነበሩን። ምኽንያቱ ብፍላይ ድሕሪ ናይ ሊብያ ስዕረቶም ብብዝሒ ሰራዊት እኳ ፀብለልታ እንተነበሮም ብዓይነት ኣፅዋር ብብሪጣንያ ይብለፁ ነበሩ። ከምቲ ኣቀዲምና ዝረኣናዮ እውን ንሳቶም ዘይኮኑስ ብሪጣንያ እያ ከም ድልየት ተወሳኽን ናይ ረዳትን ሓይሊ ካብ ሰሜን ኣፍሪቃ ክተምፅእ ትኽእል ዝነበረት። እዚ ድማ ካናል ስዌዝ ይኹን ፈለግ ኒል ኣብ ትሕቲ ቁፅፅራ ስለ ዝነበረ እዩ። ስለዚ ይብል ስፓቺ ተስፋ ጣልያን ኣብ ገዛእ ሰራዊቶም ዘይኮነስ ኣብ ሰራዊት ጀርመን ዝተመርኮሰ ኮነ። ብሪጣንያ ንኸረን ትግስግሰሉ ብዝነበረት እዋን ሮመል ንሊብያ ክወርር ተቐራርበ። ሰራዊት ኢጣልያ ግን ካብ ከሰላ ጥራይ ዘይኮነ ካብ ተሰነይን ሰብ ድራትን እውን ኣዝሊቑ ጸንሐ። ናይ ጣልያን ስትራተጂ ኣብ ምብራቕ ኣፍሪቃ እምባር ነቲ ዝወርር ዝነበረ ሓይሊ ብሪጣንያ ምጽናሕን ምድንጓይን ጥራይ ነበረ። ጀርመን ንብሪጣንያ ስዒሩ ግብፂ ክሕዝዩ ንዝብል ትምኒቶም ኣይተጠራጠሩሉን። ብዓብዩ ሓይልታት ኣክሲስ ኣብ ኤውሮጳ ከም ዝዕወቱን ከም ውህብን ዘይተርፍን ወሰድዎ። ስለዚ ዋላ እኳ ኣብ ምብራቕ ኣፍሪቃ ዝነበረ ግዝኣቶምን ትሕዝቶኦምን ማለት ኤርትራ፣ ሶማልያን ኢትዮጵያን ንግዜኡ እንተጠፉ ኣባላት ኣክሲስ ብምዃኖም ጥራይ ኣብ ዘተታት ዕርቂ ኣብ ጎድኒ ተዓዋቲት ጀርመን ኮፍ ክብሉ እሞ ካብታ ንሰላም ምልማና ኣይትርፍን እዩ ዝብልዋ ብሪጣንያ ዝሰፍሐ መሬት ኣፍሪቃ ክምንዝዑ እዮም ዝጽበዩ ዝነበሩ። በዚ ምኽንያት እዚ ካብ ደባት ኤርትራ ኣዝሊቖም ኣብ ኬሩ ሓለዋ ቑርደት ዓረዱ። ጣልያን መቸም ፍኸራን ተዋስኦን ይፈትውዮም እናተባህሉ ይሕመ እዮም። ሰራዊት ብሪጣንያ ኬሩ በጺሑ ንህጁም እናተቐራረበ እንከሎ ሓደ ተዋስኦ ዝመስል ፍጻሜ ኣጓነፎ። ብዘይ ሓሰቦ ኣንፈት ስሳ ዝኾኑ ብኣመደዮ ጌ ዝተባህለ ኣብ ጻዕዳ ፈረስ ተወጥሐ ኢጣልያዊ መኮንን ዝምርሑ ኤርትራውያንን ካልኦትን ፈረሰኛታት ነቲ ናይ ረሻሽን ከቢድ ብረትን ኣሃዱ ብድሕሪት ሃጀምዎ። ነቲ ገሪምዎ ዝነበረ ኣሃዱ እንግሊዝ ክሳብ 25 ሜትሮ ቀሪቦም ድማ ካብ ልዕሊ ኣፍራሶም ተኰሱሉን ቦምባታት ኢድ ደርበይሉን። ከበድቲ ብረትና 180 ዲግሪ ጠዊና ፊት ንፊት ተኰስናሎም ይብል ጀነራል ኤቫንስ። ፍርቁቲ ዘጥቅዕ ሓይሊ ምሰፍራሱ ምስ ወደቐ ጥራይ ከዓ ንድሕሪት ሰሓቡ። መቸም ይብል ኤቫንስ ፈረስ ተወጢሕካ ካብ ዝተፈተነ ህጁማት እዚ ሓደ ካብቲ ናይ መወዳእታ ክኸውን ኣለዎ። ሽሕ እኳ እዚ ናይ ኣመደዮ ጌ ደፋር ስርሒት ንገስጋስ ብሪጣንያ ቁሩብ ኣዳናውይዎ እዩ እንተተባሃለ ቅብፀት ሰራዊት ኢጣልያ ዘርኢ ናይ ተሃዲድ ፈተነ እዩ ነይሩ። ሓይሊ ጣልያን ኣብ ኬሩ ኣብርቲ ዓቢሉ ክዋጋ እኳ እንተፈተነ ክፋል ናይቲ ንባረንቱ ዘጥቅዕ ዝነበረ ሓይሊ ብሪጣንያ ካብ ሃይኮታ ከይተረአየ ንሰሜናዊ ምዕራብ በቲኹ ኣብ ከባቢ ብሻ መገዲ ኬሩ ኣቑርደት ዝርከብ ዒላታት ሽግለት ብምቁፅፃር 5 ኪሎ ሜትር ካብ ኣቑርደት ኣዕረፈ። እቲ ኪኒኬሩ መንገዲ ዝቖረፀ ሓይሊ መሊሱ ንድሕሪት ብምጥዋይ ድማ ኣብዚ ዝተባህለ ዕለት ጽርግያ ባረንቱ ኣቑርደት በትኸ። በዚ ድማ ኣብ ክልቲአን ከተማታት ዝነበረ ሰራዊት ኢጣልያ ካብ ሓድ ሕዱ ተነጻጸለ። ኣብ ኣቑርደት ጣልያን ከትክሉ መደቡ። ነቲ ኣብ ሶማልያ ስለ ዝተዓወተ ኣንበሳ ሰሃራ ተጠሚቑ ዝነበረ ሎረንሲኒ ምስ ካልኣይ ብርጌዱ ክሳብ መወዳእታ ንኽምክት
ትእዛዝን ሓላፍነትን ኣሰኪሞም ድማ ንምሉእ እዚ ናይቲ ግንባር ሃብዎ ምሉእ ደገፍ ሓይሊ ኣየር ከም ዝግበረሉ እውን ተማባፅዕሉ። ናይ እንግሊዝ ዓብ ብልጫ ቅልጣፈይ ነይሩ። መደብ ጣልያን ስለ ዝገመቱ ግዜን ዕድልን ከይሃቡ ንመዕርፎ ነፈርቲ ኣስመራን ጉራዕን ብምድብዳብ ኣብቲ መዓልዎታት ወይ ራንወይ ኣስታት 200 ጐዳጉዲ ፈሓሩ እሞ ነፈርቲ ኩናት ኢጣልያ ካብዘት ዝነበሮ ምዒ ምባል ሰኣና። እቲ ንሎረንሲኒ ዝተገብረሉ መብፅዓ ደገፍ ሓይሊ ኣየር ስለ ዝምኸኒ ኸዓ ኣቑርደት ንሓደጋ ተቓልዐት። ይኹን እምበር ኣዘዝቲ ጣልያን ኣብ ኣቑርደት ክዋግኡ ነይርዎም። ኣብ ቅድሚ ሰራዊቶም ብሕልፊ ኸዓ ኣብ ቅድሚቲ ኤርትራዊ ክፋሉ ሃሃዲምካ ምኻድ ዘዋጽኦም ኣይነበረን። ውጥቀት ሞራልን ምብትታን እቲ ሰራዊትን ቀንዲ ፍርሖም ኮነ። ስለዚ ሎረንሲኒ ምስ 12,000 ኣጋር ሰራዊቱ 72 ከቢድ ብረቱን ሓያሎ ታንክታቱን ኣብ ለቓታት ምዕራብ ጽርግያ ኣቑርደት ባረንቱ ኣብ ኮከን ከዓ ብምብራቕ ዓሪዱ ተጸበየ። ብ28 ጥሪ ምብራቓዊ ሸነኽ ኮከን ዝደየበ ህንዳዊ ሓይሊ ብሪጣንያ ክሳብ ዕለ 30 ተሪር ናይ ምርብራ ውግእ ኣካየደ። ብ30 ጥሪ ግን ካልእ ሓይሊ እንግሊዝ ኣብ ምብራቓዊ ብራኸታት ኮከን ምስ ነኸሰ ብታንክታት ዝተሰነያ ተወሰኽቲ ሓይልታት ብመንጎ ኮከንን ላቓታትን ብምትርጋእን ብሰሜናዊ ሸነኽ ሩባባርካ ጎቦታትን ኩጀታትን ብምኹላልን ሓለዋ ድሕሪትን ከቢድ ብረትን ጣልያን ደምሰሳ። ሎረንሲኒ ነቲ ተኣማሚኑሉ ዝነበረ ምኩር ብርጌድ እኳ ከይተጠቕመሉ ስዕረት ሰራዊቱ ተዓዘበ። ከም ኩሎም ኣዘዝቲ ኩናት ኢጣልያ ኣብ ሰሜን ኣፍሪቃ ይኹኑ ኣብ በዓል ኬሩ ብቕልጣፍን ተዓጻጻፍነትን ሰራዊት ብሪጣንያ ፈዘዘ። ሰራዊቱ ድማ 1000 ምሩኻት 43 ከቢድ ብረትን 14 ዝተቓጸላ ታንክታትን ራሕሪሑ ሃደመን ተበታተነን። ኣቑርደት ብሓደ ለካቲት 1941 ተታሕዘት። ጣልያን እናሃደሙ ንቢንቶ እንገርና ኣፍሪሶም ከብዲ ሩባ ባርካ ፈንጂ ስለ ዝርእሉ ሰራዊት እንግሊዝ 8 ሰዓት ተደናጐየ። ጣልያን ኣብ ከረን ንኽዓርዱ ጊዜ ረኸቡ። ንጽቢሒቱ 2 ለካቲት እታ ብ8,000 ወታሃደራትን 32 ከቢድ ብረትን ትሕሎ ዝነበረት ባረንቱ እውን ናብ ብሪጣንያ ወደቐት። ወታሃደራታ ተበታቲኖምን ምስቶም ካብ ኦም ሓጀርን ወልቃይትን ዝሃደሙ ተጸንቢሮምን መገዲ ዓረዛ ሒዞም ዓዲ ወግሪ ወይ ብበዓል ወልቃይት መገዲ ዓድዋ ተራእዩ። ኣብ ውሽጢ 2 ቀነ ጥራይ ኢጣልያ 6,000 ወታሃደራት 26 ታንክታትን 400 መኻይንን ከሰረት። ካብዞም 6,000 ቶም ዝበዝሑ ኢዶም ዝሃቡ ኤርትራውያን ነበሩ። ከረን ጽንዕቲ ዕርድያ። ብዘይካ ጽርግያ ጥንቁላሓስ ሰራዊትን ተሽከርክርትን ሒዝካ እቲ ድይበሉ ካሊእ መንገዲ የልዎን። ሰራዊት ኢጣልያ ካብኣ እንተለቒቑ ንኤርትራ ጥራይ ዘይኮነ ንመላእ ናይ ምብራቕ ኣፍሪቃ ግዛኣታቱ ከም ዘጥፍእ ፍጹም ኣይተሰውሮን። ስለዚ ባረንቱ ዝተታሕዘትሉ እሞ እንግሊዝ ፈንጂታት ባርካ ከኣልዩን ድልድል ከዕርዩን ዝወዓሉላ መዓልቲ ንጽርግያ ጥንቁላሓስ ዳርጋ ካብ ፍርቂ ኣጸዎ። ነዚ ንምግባር ጥቓ 200 ሜትሮ ዝንውሓቱ ጎቦ ብሚናታት ብምፍራስ ነቲ ጽርግያ ብሓመዳኻውሕን ኩረትን ደብዩ ሰራዊት ብሪጣንያ ዝሓልፈሉ መገዲ ስለ ዝተዓጽወ ታሕቲ ኣብቲ ጐላጉል በዓል ግላስን በጉን ተዓግተ። ካብ መዓልታት ውግእ ኣቑርደት ጀሚሮም ጣልያን ካብ ኣዲስ ኣበባ ከይተረፈ ሓይልታት ብምምጻእ ንከረን ከደልድልዋ ቀነዩ። ሓይልታት ብሪጣንያ ብገደልን ኣኻውሕን ስንጭሮታትን ከረን እኳ እንተ ተሰናበዱ ቀልጢፎም ኣብ ደቡባዊ ምብራቕ ከረን ልዕሊቲ ተቐኒትዋ ዝሓልፍ መንገዲ ባቡር ከረን ኣቑርደት ንእትርከብ እምባ ሰንኪል ንኽሕዙ ክድይብዋ ፈተኑ። ካብኡ ተደፊኦም ስለ ዝወረዱ ግን ትሕቲኣ ናብ ዘላ ሓንቲ ተረተር ተዓቕቡ። ነዚኣ ካሜሮን ሪጅ ሰመይዋ ብስም ካሜሮን ዝፍለጥ ሓይሊ ስለ ዝሓዛ። ኣብ ዝቕጽል መዓልታት ካብ ሰንኪል ሰሜን ንዝርከብ ተረተር ኢሽዲራን ሳርባራን ብፀዋውዓ እንግሊዛውያን ብሪግስ ፒክ ዝበሃል ተፈቲኑ ኩሉ ዝ ዓይነቱ ብረት ኢጣልያ ይወጥቆ ስለ ዝነበረ ግን ኣይሰለጠን።
ካብ ጽርግያ ቁርደት ከረን ኔማን ዝርከብ ቦታታቱን ብሸነኽ ደሎ ኩረድኺ ብወገን ሩባ በጉ ኸዓ ንላዕሊ በዓል ጽላለን ፈለስታኹን ዝተፈተነ መጥቃዕትን ድሕሪ ናይ መዓልታት ምርብራብ ዘፍበለ ከም ብሓድሽ ብ11 ለካቲት ሰንኪልን ሳርባራን ተፈተና። ሰራዊት ብሪጣንያ ግን ድኻምን ጽምእማይን ከፍኦ እቲ ዝበዝሕ እጥቅን ስንቅን ኣብ ምምልላስ ስለ ዝተወሰነ ድማ እቲ ተዋጋ ሓይሊ ጎቦ ደይቡ ዘየድምዕ ኮነ። ብ12 ለካቲት ሰራዊት ብሪጣንያ ንከረን ብቐሊሉ ክሕዛ ኸም ዘይኮነ ተረደየ። ኣብ ናይ 10 መዓልቲ ውግእ ንከባቢ ኣራዊት ካሜሮን ሬጅ ጥራዩ ክሕዝ ክኢሉ ክሳብ ዝኾነ ዝኸውን እምበር ነታ ታባቲኣ ኣደልዲሉ ንክሕዝ ብምውሳን ዘገም ኢሉ ብዛዕባ ከረን ክሓስብ ንግዜኡ ኣዕረፈ። ነዚ ናይ ዕርፍቲ ግዜ ሰራዊት ብሪጣንያ ብብዙሕ መንገዲ ተጠቕመሉ። ብቐዳምነት ጣልያን ካብ ዓረዛን መንደፈራን ሓገዝ መታን ከይረኽቡ ተጓይዩ ክዓግት ወይ ምንቅስቓስ ከይግበር ከፈራርሕ ዝኽእል ሓይሊ ኣብ ከባቢ ክልቲአን ከተማታት ተቐመጠ። እቲ ቐንዲ ናይዚ ሰሙናት እዚ ስራሕ ግን ናይ ነፈርቲ ኩናት ብሪጣንያ በረራታት ኮነ። ኣብ ልዕሊ እቲ ብቐጻልነት ዘካይድኦ ዝነበራ ደብዳብ መዕርፎ ነፈርቲ ጣልያን ኣብ ኣስመራ ጉራዕን መቐለን ጽዑቕ መንሹራት ናይ ምድርባይ ዘመተውን ኣካየዳ። እቲ ዘመተ ኣድማዐይ ነይሩ ይብሉ ተረኽቲ ብሪጣንያ። ምኽንያቱ ኣብ መፋርቕ ወርሒ ለካቲት ጥራይ 1500 ወተሃደራት ኢጣልያ ኢዶም ሃቡ። ካብዚኣቶም እቶም 1000 ካብታ ብኤርትራውያን ዝቖመት መበል 11 ብርጌድ ነበሩ። እቲ ዋሕዚ መሊሱ ኣብ ወርሒ መጋቢት ከም ዝነሃረውን ይንገር። እዚ እናኾነ እንከሎ እቲ ብሰሜን ዝዘምት ዝነበረ ሰራዊት ብሪጣንያውን ንሳሕል ይስንጥቓ ነይሩ እዩ። እዚ ብሓደ ህንዳዊ ብርጌድን ደቂ ጫድን ፈረንሳውያንን ዝርከብዎ ፈረንሳዊ ሓይልን ዝቖመ ነበረ። እዚኣቶም ካብ ፖርት ሱዳን ብመርከብ ተጓዒዞም መሬት ድሕሪ ምርጋጽ ዶብ ሰጊሮም ብ9 ለካቲት ንቃሮራ ሓዝዋ ድሕሪ ቕሩብ መዓልታት ኣብ ኩብኩብ ዝነበረ ሓለዋ ደምሲሶም ብምሕላፍ ብሓደ መጋቢት ንመስሓሊት ተቖጻጸርዋ። በዚ ድማ ሰራዊት ብሪጣንያ ንከረን ብሰሜን ንምጽዋዕ ድማ ብሰሜናዊ ምዕራብ ከጥቃዓሉ ዝኽእል ወሳኒ ቦታታት ሓዘ። ጣልያን እውን ኣይተዛነዩን። ካብ መተማ ማለት በገምድር ሓይልታት ስሒቦም ኣብ ከረን ጥራይ 23,000 ዕጡቕ ሰራዊት ከም ዝህልዎም ገበሩ። ሰራዊት ብሪጣንያ ድማ ኩሉ ኩሉ 13,000 ዕጡቕ ወተሃደርን ኣዝዩ ብዙሕ ዝተፈላለየ ዝዓይነቱ ከቢድ ብረትን ኮመረ። ኩናት ከረን ብ15 መጋቢት ሰዓት 7 ንግሆ ጀመረ። ሰራዊት ብሪጣንያ መጀመርታ ንሳንኪልን ሳምዓናን ኣጥቅዑ። ክፋል ሰምዓና ሒዞም መንበር ኣብ ሳንኪል ኣይከኣሉን። ካልኦት ሩባ ሰጊሮም ጥንቁላሓስ ክቈጻጸሩ ዝተቓረቡ ነይሮም። ጣልያን ንብምሉእ እቲ ጐላጉልን ሩባታትን ስለ ዝኣሰረሉ ግን መሕለፍ ዝበሃል ኣይነበረን። ኣብ ልዕሊ እዚ እንግሊዝ ፀሓይን ምቖትን ምኽኣል ስኢኖም ዘልሓጥሓጥ ክብሉ ዋዕሉ። ንጽቢሒቱ ንግሆ ዕለት 16 ሓደ ድልዱል ሓይሊ ነቲ ኣብ ሸነኽ ምዕራብ ቁልቁለት ጥንቁላሓስ ዝርከብ ፎርቶ ዶልኾ ሮዶኺ ኣጥቂዑ ብፍጥነት ሓዞን ወተሃደራት ጣልያን ማረኸን። ብ17 መጋቢት ካልእ ሓይሊ እግሪ እግሩ ብምስዓብን ኪንኡ ብምኻድን ንፈልሰታኹን ዝባንን ተዓድቀን። ኣብዚ ድማ ን10 መዓልቲ ኣትከለ። ድሕርዚ ኣዝዩ መሪር ኩናት ከም ዝተኻየደ እዩ ብኽልትዩ ሸነኽ ዝንገር። እቲ ኣብ እግሪ ፈለስተኹን ዝባንን ዝነበረ ብሪጣንያዊ ሓይሊ ጥራይ 8 ጊዜ ከም ዝተሃጅመ ይዝንቶ። ብኽልትዩ ሸነኽ ማእለያ ዘይብሉ ቦምባታት ካብ ዓበይቲ መዳፍዕ ዝነበ ሎረንሲኒ እቲ ኣንበሳ ሰሃራ ኣብቲ ደብዳብ ሞተ። ሓይልታት ብሪጣንያ ብዙሕ ኣይሰጎሙን፣ ግን ንደሎኺ ሮዶኺ ኣብ ኢዶም ኣትረፉ። ልዕሊ ኩሉ ሳንኪል ከፍኣቶም። ብዙሓት ኣዘዝቲ ዝርከብዎ ወተሃደራት ከዓ ኣብኡ ጠፍኡ። ሰራዊት ብሪጣንያ ሓንቲ ኣማራጺት ዝኸፈልካ ከፊልካ ብጽርግያ ጥንቁላሓስ ምትርጋ እሞ ነቲ ኣብ ፍርቁ ዝነበረ ኩምራ ሓመድ ከውሒ ምጽራግ ነበረ። ንብሪጣንያዊ ጀነራል ፕላት ዘተባብዖ ነገራት ነበረ። ሓደ ጣልያን
ኣዝዮም ተሓስዮም ከም ዝነበሩ ይፈልጥ ነይሩ። ድሓር ከም ዝተረጋገፀ ክሳብ ዛ መድረኽ እዚኣ ጥራይ 1135 ምዉታትን 2300 ቁስላትን ከሲሮም ነይሮም እዮም። ኣብ ልዕሊ እዚኦም ቁፅሪ ምሩኻትን ዝሰለሙን 1000 በፂሑ ነበረ። እዚኦም ኣብ ኢስ ሰራዊት ብሪጣንያ ዝኣተው እዮም። እቶም ዓውዲ ውግእ ድራሕሪሖም ኣብ ዓዶም ዝሃደሙ ኤርትራውያንን ካልኦትን ኣዝዮም ዝተዓፃፀፈ ቁፅሪ ስለ ዝነበሮም ነቲ ዝነበረ ሓይሊ ጣልያን ናብ 30 ክሳብ 40 ካብ 100 ኣንቆልቂሎሞ ነይሮም ከዓ ይበሃል። ኤርትራውያን ይእድሙ እዮም ነይሮም። ምዕራፍ 1 ኣንፈት ወታደራዊ ምምሕዳር ብሪጣንያን ማሕበር ፍቕሪ ሃገርን ምምስራት ማሕበር ፍቕሪ ሃገር። ሰራዊት ብሪጣንያ ዓተክለጃን ምስ በጽሐ ኣብ ኣስመራ ዝኣደሙ ክልተ ወጠሎን ኢጣልያን ነበሩ። ጀነራል ፕላት ዝኾነ ዕግርግር ስለ ዘይደለየ ተቐላጢፉ ወታደራቱ ብምስዳድ ነታ ከተማ ተቆፃፀራ። ሽዑ ዘርከቡ ከም ዝገለጽዎ እቲ ኣታኣታትዋ ሰላማውን ሰላሕታውን ነበረ። ስራሕ ውዒሎም ዝተፈደሱ ተቐማጦ ኣስመራ ሓደስቲ ወተሃደራትን ብሸነኽ ጸጋም ጽርግያ ዝዝወራ መኻይንን ምስ ረኣዩ ጥራይ እንግሊዝ ኣስመራ ምእታው ፈለጡ። ህዝቢ ኣስመራ ግን ተሓጒሱን ደቢሉን ዘሊሉን እዩ። ካብ ኩሉ ኣብ ኣፍሪቃ ዝተረኣየ ዓይነታት መግዛእቲ ናይ ጣልያን ዝደሓረ ነይሩ ምባል ጌጋ ኣይኮነን። ጣልያን ንህዝቢ ኤርትራ ብሓይሊ ብረትን ጨካን መጽቀጥትን ጥራይ ዘይኮነ ካብ ዘመናዊ ትምህርትን ቴክኖሎጂን ኮነ ኢሉ ብምሕራም ኣብ ውሽጢ ዶባት ኤርትራ ዓፂዩን ካብ ዓለም ነፂሉን እዩ ክገዝኦ ዝፈተነ። ነቲ ኣብ ምጅማር ግዛኣቱ ኣብ ዝተፈላለየ ኩርናዓት ኤርትራ ዝተረኣየ ኣብያታት ብሓይሉ እኳ እንተደቕሶ፣ ብፍላይ ድሕሪ ምልዕዓል ደጊያት ባህተ ሓጎስ ግን ኣብ ጉዳያት ህዝቢ ብቐጥታ ኢዱ ከየእተወ ብመንገዲ እሙናቱ ዝነበሩ መሳፍንትን ናይ ጸጥታ ሓይልታቱን ካብ ላዕሊ ምግዛ እዩ መሪፁ ዝነበረ። ግብሪ ክሳብ ዝኣከበ ንዕስክርናን ዕዮን ዝኸውን ጉልበት ኤርትራውያን ክሳብ ዝረኸበ ጸጥታውን ክሳብ ዝተኸብረሉ ብዛዕባ ካልእ ክንድቲ ዝሻቐል ዝነበረ ይመስልን። እዚ ሜላ እዚ ህዝቢ ንምድንቋር ኣሜን ባህላይን ተገዛኣይን ንምግባሩ ዝሓለነ እኳ እንተነበረ በቲ ገዛእቲ ጣልያን ዝወጠንዎ ጥራይ ዝኸይድ ኣይነበረን። ምኽንያቱ ብቐዳምነት ህዝቢ ወፃኢ ካብ ድሌት ገዛእቱ እንተስ ብፋሕ ተርተሩ እንተስ እናተመኽለየ ነቲ ብወግዒ ዝተሓረሞ ፍልጠትን ጥበብን ተበላሒቱ ካብ ምቕሳም ዓዲ ይውዓለን። ልዕሊ እዚ ግን እቲ ካብ ገዛእቲ ይኹን ካብ ባህልታቶምን ዓለማዊ ዝምድናታቶምን ተነፂልካ ኣብ ናይ ቀደም መነባብሮኻን ባህልታትካን ምውሳን ኣሉታዊ ጥራይ ነይሩ ንምባል ኣየድፍርን። ምኽንያቱ እቲ ተነጽሎ ህዝቢ ኤርትራ ናይ ቀደም ያታታቱ ምምሕዳራዊ ስርዓቱ ሕግታቱን ኣገባባቱን ብፍላይ ከዓ ዝጸንሖ ሃይማኖቱን ናይ ሓድሕድ ዝምድናታቱን ኮታ ንብምሉእ እቲ ሓድነቱ ዓቂቡ ንኽምርሽ ዘኽኣሎ ልምድታቱን ክብርታቱን ንኽዕቅብ ኣኽኢልዎ እዩ። ልምድታቱን ክብርታቱን ከዓ ካብ ሕሰም መግዛእቲ ኢጣልያን ዕቑባ ኮይኖሞ ክበሃል ይከኣል። ኤርትራውያን እምበኣር ኣብ ትሕቲ ኢጣልያ ከም ሃገር ክጥርነፉን ሃገራውነቶም ክማዕብሉን እንከለዉ ዝጸንሐ ባህልታቶምን ልምድታቶምን ብምሻጥ ኣይነበረን። እዚ ገዛእቲ ጣልያን ዘይሓስብዎ ረቑሕ እዚ ይመስለና። ኤርትራውያን ብፍላይ ነቲ ቅድሚ ምምጻእ ፋሽስትነት ዝነበረ ናይ መግዛእቲ ሕሰም ንኽጻወርዎ ዘኽኣሎም፣ ምምጻእ ፋሽስትነት ግን ነዚ እውን ፈጺሙ ቀይሮ። ስርዓት ኣፓርታይድ ምስ ደቡብ ኣፍሪቃ ይተኣሳሰር እምበር ብ1930ታት ኣብ ከተማታት ኤርትራ እዩ ተጀሚሩ ምባል ካብ ሓቂ ምርሓቕ ኣይከውንን። ሕብሪ ቆርበት ወዲ ሰብ ዝመሰረቱ ኣዝዩ ሕሱምን ፈላላይን ሜላ ፋሽስትነት ንህዝቢ ኤርትራ ኣሳቂ እዩ። ዘይተተንከፈ መዳይ ናይ ህይወቱ ነይሩ ክበሃል ኣይከኣለን። ኩሉ መንነቱ፣ ታሪኹ፣ ባህልታቱን እምነታቱን ስለ ዝተናኸፈ ኸዓ ልቡ ብጽልኢ ጣልያን መሊኡ ነይሩ እዩ። ኩሉ እቲ ጃህራን ልዕልነትን ፋሽስቲ ኢጣልያ ኣብ ቅድሚ ሰራዊት ብሪጣንያ ፍርከሽከሽ ክብል ምስ ተዓዘበ ድማ ነቲ ሰሪጹ ዝነበረ ጽልኢ ንዕቀት ክውሰኾ ግድነት ኮነ።
ምምሕዳር ብሪጣንያ ኣብ ኤርትራ ምስ ተተኽለ መብፃዕታቱ ዘለዓዓሎ ተስፋ ህዝቢ ገንፈለ። እዚ ግን ካብ ተስፋ ዝሓልፍ ኣይነበረን። ምክንያቱ ከምቲ ኣቀዲምና ዝጠቐስናዮ ሰራዊት ብሪጣንያ ኣስመራ ዝኣተወላ ሰሙን ናይ ኪዳን ሓይልታት ኣብ ሊብያ ዓብ ስዕረት የጋጥሞም ነይሩ እዩ። እዚ ዓወት እዚ ንሓይልታት ኣክሲስ ጥራይ ዘይኮነ ነቶም ኣብ ኤርትራ ተሳዒሮም ኣብ ራዕዲ ሰጢሞም ዝነበሩ ኣስታት 70,000 ኢጣልያውያን እውን ዓብ ተስፋ ሃቦም። ናይ እንግሊዝ ትሕዞ ንኤርትራ ነዊሕ ከይጸንሐ ክወድቕ እሞ ኢጣልያ ግዛኣታ ንኽትመልስካ ሃንቀው ክብሉ ጀመሩ። ፍንሕኒሕ ናይ ምባል ኣንፈት እውን ኣርኣዩ። ሕልሚ እኳ እንተነበረ እንግሊዝ ነዚ ተኽእሎ እዚ ንምድኻም ስልጣኑ ንምድልዳልን ሕርቃን ኢጣልያውያን ንምህዳእን ተቐላጢፉ ኩነታት መነባብሮም ኣብ ምምሕያሽ ኣድሃበ። ኩናት ንጣልያን ጥራይ ዘይኮነ ንኣማኢት ኣሽሓት ኤርትራውያን እውን ብዘይ መዐንገሊ ደርቢዎም ስለ ዝነበረ ኣስመራ ብጻዕቂ ህዝቢ ቀንበይ በይላ ነይራያ። ኣስታት 140,000 ኤርትራውያን ንኣስመራ ዓቕላ ኣፅበቡላ። ኩናት ዘዘኽተሞም ቈልዑ ኣብ ጽርግያታት ተፈነዉ። ምግቢ፣ ሕክምና፣ ማይ እውን ከይተረፈ ኣዝዩ ብምውሓዱ ህዝቢ ጥሜትን ሕማምን ኣንጸላለዎ። መስፈሪ ዝኸውን ገዛውቱን ፍጹም ተዋሕደ። ተቐባሊ ናይዚ ኣደራዕ እዚ እቲ ብቐደሙን ኣብ ድኽነት ዝነበረ ኤርትራዊ ክነሱ እዩ እምበኣር እንግሊዝ ሽግር ኢጣልያውያን ኣብ ምፍታሕን ፖለቲካዊ ቦትኡ ኣብ ምጥጣሕን ዝኣተወ። ኢጣልያውያን በቲ ጻዕቂ ህዝቢ መታን ኣብ ሕማም ከይወጥቁ ኸዓ እዩ ብኣሸሓት ናብ ካልኦት ከተማታት ከም ዝግዕዙን ኣብዚ መስቸአ ኣከባቢታት ከም ዝነብሩን ዝተገብረ። ብውግእ ዝዓነወ ገዛውቲ ንኽዕረየሎም መሃንድሳት ተጠልቡ። ማይ ምእንቲ ከይስእኑ ኣገልግሎት ማይ ሰፍሐ። ቡምባታቶም ከዓ ተዓረየሎም። ዝነብሩሉ ኣከባቢ መታን ክጸፍፍ ሓደ ፍሉይ ኣሃዱ ማለት ሮያል ኣርሚ ሜዲካል ኮር ቆይሙ ኣገልግሎቱ ኣወፈየን ናይ ጽሬት ሕግታት ኣውፀን። ብቐደሙ ኣብ ጊዜ ግዛኣቶም ኢጣልያውያን ዝነብሩሉ ካብቲ ናይ ሓበሻ ዝተፈለየ ስለ ዝነበረ ንኣስመራ ምስ ንርኢ እዚ ኩሉ ኣገልግሎት ካብ ኮምብሽታቶ፣ ገዛ ባንዳ ጥልያን፣ ፓራዲዞ፣ ካምፖፖሎ ወዘተ ዝሓልፍ ኣይነበረን። ኣባ ሻውል ዕዳጋ ሓሙስ፣ ገዛ ብርሃኑ፣ ሓድሽ ዓዲ፣ ኣኽርያ፣ ገዛ ባንዳ ሓበሻ ወዘተ ካብዚ ሓለፋታት እዚ ወፃኢ ነበረ። እዚ ከይኣክል ሽቕለት ንዝሰኣኑን ዝበተኹን ኢጣልያውያን መዝጊቡ እንግሊዝ ካብ ግምጃታቱ ናይ ረድኤት ገንዘብ ለገሰሎም። እንግሊዝ ብስም ናይ ኪዳን ሓይልታት እዩ ንኤርትራ ዝሓዛ። ኣብቲ ቐዳማይ ዓመት ከዓ ወግዓዊ ስም ናይቲ ምምሕዳሩ ምምሕዳር ናይ ዝተታሕዘ ናይ ጸላኢ መሬት ኦኩፓይድ ኤነሚ ቴሪቶሪ ኣድሚኒስትሬሽን ኦኢቲኤ ነበረ። ስለዚ ናይ ገዛእ ርእሱ ስርዓት ምምሕዳር ቀልጢፉ ኣይተኸለን። ግን ኣብ ክንዲናቱ ኣመሓደርቲ ዝገብር ወይ ንኤርትራውያን ከሰልጥን ዝጅምር ነቶም ጽንሕዎ ናይ ግዝኣት ኢጣልያ ሰበ ሥልጣን ኣብ ቦቦቶኦም ከም ዝቕጽሉ ገበረ። ኤርትራውያን ንሓላፍነት ኣይበቕዑን እዮም ዝብል ዓሌታዊ ተሓሳስባ ነይሩ እዩ። ነቶም ብስም ካራቢኒየርን ኢጣልያዊ ኣፍሪቃዊ ፖሊስን ዝፍለጡ ዝነበሩ ኣኽበርቲ ጸጥታ እኳ እንተበተኖም ካብኦም ብዝተዋፀን ምስ እንግሊዛውያንን ሱዳናውያንን ሓቢሩ ዝሰርሕን ናይ ፖሊስ ስርዓት ኣቖመ። ብዙሓት ኤርትራውያን ኣይመልመለን። ኣብ ኩሉ ጽፍሕታት ምምሕዳር ኣውራጃታትን ከተማታትን ባዕሉ ዝቈጻጸሮም ኢጣልያውያን ኣቐመጠ። እቲ ንኤርትራውያን ኣብ ገዛእ መሬቶም ከም ካልኣይ ደረጃ ዜጋ ዝቖጽር ሕጊ ናይ ዓሌታዊ ኣፈላላይ ከዓ ኣንጻር ትጽቢት ህዝቢ ኤርትራ ኣይሰረዞን። ኣንፈት እንግሊዝ ናበይ ገጺኦም ርሕ ከም ዝነበረ ክውል ኣይነበረን። ጣልያን ኣንጻር እንግሊዝ ኣብ ኤርትራ ናይ ምውጋዕ ዓቕሚ ኣይነበሮምን። ኣብ ልዕሊ እቲ ብስዕረቶም ከበርኡ ዝወቕዐ ህዝቢ ኤርትራ ግን ሓድሽ ክርሕንቲ ኣሕዲሮም ነይሮም እዮም። ሕጂ ጸግዒ እንግሊዝ ረኺቦም ኢጣልያውያን ንኤርትራውያን ከበሳበሱ ጀመሩ። እንተዘየበሳበሱ እውን ገና ኣብ ናይ ቀደም ሥልጣኖም ኮፍ ብምባሎም ብዝገደደ እምበር ብዝሓይሽ ኣገባብ ከም ዘይሕዝቦም ግውድ ኮነ። ናይዚ መርኣያ እውን ገለ ፍጻሜታት ኣብ ውሽጢ ሓጺር ጊዜ ክረአ ጀመረ። ጣልያን ንዘዕድይዎም ኤርትራውያን ክሃድኑ፣ መሬት ሕርሻ ክግብቱ፣
ቀደም ተገሩ ዘይፈልጥ ድማ ከብቲ ህዝቢ ክዘምቱ ተራዩ ኣብ ገጠራት ብንሽቶ በደል ናይ ሓደ ክልተ ተቐማጦ ዓዲ ሙሉእ ክቕጻዕ ጀመረ። መብዛሕትኦም ኤርትራውያን ብረቶም ኣውሪዶም እኳ እንተነበሩ ብዙሓት ኢጣልያውያን ዝሓብእዎ ብረት ገና ኣብ ኢዶም ነበረ። ስለዚ ህዝቢ ከፈራርሑ ተራእዩ። ህዝቢ ኤርትራ ጽቡቕ ኣይረኸበን። ነቶም ዝገዝእዎ ዝነበሩ ጸዓዱ ካልኦት ጸዓዱ ተደሪቦሞም ነገር ክኸርር እምበር ክመሓየሽ ኣይረኣየን። ናይ እንግሊዝ መብጽዓ ባዶ ቓልን ተስፋን ምንባሩ እውን በብመዓልቱ እናተነጸረ ከደ። እዚ ኩነታት እዚ ዘሕመሞም ገለ ኤርትራውያን እምበኣር ብምስጢር ክተኣኻኸቡን ክላዘቡን ጀመሩ። እዚ ልዝብን ምትእኽኻብን እዚ ንጹር ፖለቲካዊ ባይታ ወይ ውዳቤ ከም ዘይነበሮ ናይቲ ግዜ ተዓዘብቲ ይገልጹ። ክነብር እውን ዝከኣል ኣይነበረን። ምኽንያቱ ኸዓ ክሳብቲ እዋንቲ ብኤርትራውያን ዝተጠርነፈን ብኣኦም ዝካየድን ፖለቲካዊ ቓልሲ ዕዮ ወይ ንጥፈት ስለ ዘይነበረ እዩ። እዚ ዝዓይነቱ ተመክሮ ንኸይቅሰም ኤርትራውያን ብዛዕባ መጻኢ ዕድል ሃገሮም ንኸይዝትዩን ንኸይሓስቡን እውን ኢጣልያውያን ገዛእቲ ኮነ ኢሎም ተኸላኺሎሞም ዓጺሞምን ነይሮም እዮም። ካብ ምጅማር ግዛኣቱ ጣልያን ንዝኾነ ዝተቃወመ ወይ ዝቃወም ዝመስል ልምዳዊ መራሒ ይኹን ተራ ዜጋ ብሞት ብማእሰርትን ማሕዩርን ብምቕጻዕ ንጽል ይኹን ውዱብ ተቃውሞ ከም ዘይብገስ እዩ ገይሩ። ስለዚ ድማ ነቲ ምስ ምምጻእ እንግሊዝ ዝተቐልቀለ ሕልኽላኽ ፖለቲካ ብግቡእ ተረዲኦም ድሌት ህዝቢ ኤርትራ መሚዮምን ፖለቲካዊ መስመር ኣትሒዞምን ክመርሕዎ ዝኽእሉ ሰባት ገና ኣይተለለዩን ወይ ኣይማዕበሉን። ብኻልእ ኣዘራርባ ብዘይካቶም ኣብ ግዜ ጣልያን ከም ልምዳውያንን ሃይማኖታውያንን መራሕቲ ድያኑን ምስለይነታትን ድርጅማንን ጸሓፍትን መምህራንን ወተሃደርን ዝፈልጦም ዝነበረ ህዝቢ ብደረጃ ሃገር ክቕበሎም ዝኽእል ካልኦት ናይ ፖለቲካ ሰባት ኣይነበሩን። ፖለቲካዊ ጥርናፌ ኣይንበር እምበር ገለ ካብዞም ዝተባህሉ ልምዳውያንን ሓደስትን መራሕቲ በቲ ህዝቢ ኤርትራን ዘጓንፎ ዝነበረ ሽግርን ጸበባን ካብ ምስቁርቋር ዓዲ ኣይወዓሉን። ስለዚ ድማ መጀመርታ በብጉጅለ ጸኒሖም ግን ብጥምር ዝበለ ኣገባብ ክላዘቡ ጀመሩ። ኣውራ መራኸቢኦም ብዛዕባ መሰላት ህዝቢ ምዝታይ ብምንባሩ ኣብዚ ፈለማ እዋን እዚ ኣብ መንጎኦም ዝተጋህደ ፖለቲካዊ ፍልሊ ዝነበረ ኣይመስልን። በዚ ድማ ጸኒሖም ተጣበቕቲ ናጽነት ዝኾኑ ከም ራእስ ተሰማ ደጊያት ሓሰን ዓሊ ሼክ እብራሂም ሱልጣን ኣቶ ወልዳኣ ወልዲ ማርያም ዓብድልቃድር ከቢረን ካልኦትን ጸኒሖም ደለይቲ ሕብረት ምስ ኢትዮጵያ ምስ ዝኾኑ ከም ፊተውራሪ ገብረ መስቀል ወልዱ ደጊያት ኣርኣይ ኣዋሴ ፊተውራሪ ሓረጎት ኣባይን ብላታ ደምሳስ ወልደ ሚካኤልን ዝመሰሉ ሰባት እዮም ይላዘቡ ነይሮም። መብዛሕትኦም እዚኣቶም ጣልያን ይህቦን ዝነበረ ዝርካቡ ትምህርቲ ዝቐሰሙ ናይ ምምሕዳር ዳንነት ትርጅማንነት ምምህርናን ምጡን ተመክሮ ዝቐሰሙ ወይ ከዓ ኣብ ንግዲ ዝተዋፈሩ እዮም ነይሮም። በዚ ድማ ካብ መብዛሕትኡ ኤርትራዊ ብፍላይ ካብ ልምዳውያን መራሕቲ ሃይማኖትን መሳፍንትን ዝፈልዮም ደረጃ ንቕሓትን መንቋሕቋሕታንስ ነይርዎም እዩ። ቀደም እውን ኣብ ዝበዝሕ ክፋላት ኤርትራ ክንድቲ ኣብ ንጉሳዊት ኢትዮጵያ ዝሰረተ ስርዓት መስፍንነት ኣይነበረን። ጸኒሕና ብዛዕባ እዚ ክንዛረብ እኳ እንተኾንና ጣልያን ነቲ ዝነበረ ዝርካቡ መስፍናዊ ሰረት እውን ብዝተኻእለ መጠን ኣዳኺሞሞ ወይ ኣብ ውሱን ቦታታትን ዓንኬላትን ሓጺሮሞ ነይሮም እዮም። ስለዚ ሽሑ እኳ ስምን ክብርን መሳፍንቲ ዝሓዙ ራእስታት ሓማሴንን ሰራይን ከንቲባያት ሳሕል ደግለላት ቤን ዓምርን ናይባት ሰምሃርን እንተነበሩ ደረስ ስልጣኖም ካብ ጂኦግራፊያዊ ዓንኬል ነፍሲ ወከፎም ዝወፅእ ኣይነበረን። እዚ ጥራይ ዘይኮነ ብዘይካቲ ጣልያን ብመስልየንነትን ሽምነትን ዝህቦምን ዝኸልኦምን ዝነበረ ውሱንን መብዛሕቱ ልምዳውን ሓላፍነት ኣብቲ መስሪትዎ ዝነበረ ዘመናዊ ምምሕዳርን ፖለቲካዊ ስርዓትንሲ ክንድቲ ሚዛን ክወሃቦ ዝከኣል ስልጣን ከትሕዞም ኣይደለየን ኣየትሓዞምን እውን። ብሪጣንያ ንኤርትራ ኣብ ዝሓዘትሉ ግዜ እምበኣር ብደረጃ መላእ ሃገር ዝፍለጡን ዝሰዓቡን ልምዳውያን ይኹኑ ዘመን ዘምፅኦም መራሕቲ ኣይነበሩን። ስልጣን
ምስ መበቆል ዓዲ ወይ ኣውራጃ ዝተኣሳሰር ስለ ዝነበረኻ መብዛሕትኦም እቶም ምስ ምምፃእ እንግሊዝ ይኽሰት ናብ ዝነበረ ፖለቲካዊ ዕድላት ክቀላቀሉ ዝጅምሩ ዝነበሩ ዜጋታት ንመበቆሎም ደጀን ብምግባር ጥራዮም ነቲ ዝድለ ተቐባልነት ክረኽቡ ዝኽእሉ ዝነበሩ። ስለዚ ካብ ምጅማሩ ኣትሒዙ ናይ ኣርባዕታት ፖለቲካ ነቲ ድሓር እናዓበየ ዝኸደ ወገንነታዊ ባእታ ሓቂፉ እዩ ተበጊሱ። እዚ ወገንነታዊ ባእታ እዚ ግን ካብቲ ልኩዑ ዝያዳ ክረአ የብሉን። ሕብረተሰብ ኤርትራ ብቐቢላታትን እንዳታትን ዝቆመን ብዙሕ ቋንቋታት እውን ዝዛረብን እኳ እንተኾነ ኣብ ውሽጡ ስግርዚ ቀቢላዊ እንዳውን ናይ ቋንቋን ፍልልያት እዚ ዝኸይድ ውሽጣዊ ናይ መበቆልን ናይ ደምን ምትእሳራት ዘለዎም ብዙሓት ባእታታት ከም ዝርከብዎ ምግንዛብ የድሊ። ጣልያን ነዚ ጽቡቕ ገይሮም ኣጽኒዖሞን ተገንዚቦሞን ነይሮም እዮም። ከም ኮንቲሮሲኒ፣ ማርቲኒ፣ ፖሌራ፣ ፔሪኒ፣ ኦስቲንን ካልኦትን ዝመሰሉ ተመራምርቲ እውን ዓሚቑን ሰፊሕን ዝትሕዝቱ ጽሑፋት ገዲፎም ኣለዉ። እዚ ምትእሳር እዚ ንብምሉእ ህዝቢ ኤርትራ ዝሓቁፍን ብደምን መበቆልን ዘዛምድን እኳ እንተ ዘይኮነ ዝርጋሒኡ ሰፊሕ ብምዃኑ ካብ ሓባራዊ ዝኽሪ ኮሌክቲቭ ሜሞሪ ህዝቢ ኤርትራውን ስለ ዘይሓስስ ኣብ ዕቃበ መንነት ህዝብን ኣብ ማዕባብላ ኤርትራዊ ሃገራውነትን ቀሊል ግምት ዝውሃቦ ኣይኮነን። ናይ 1940ታት መራሕቲ ፖለቲካ ኤርትራ ይትረፍዶ ነቲ ኣብ ትሕቲ ግዝኣት ኢጣልያ ማዕቢሉ ዝነበረ ኤርትራዊ ሃገራውነት ነዚ ኣብ ትሕቲ ሽፋን ቀቢላነትን ዝተፈላለዩ ቋንቋታትን ሓሓሊፉ ዝርከብ ጥቡቕ ናይ መበቆል ደም መውስቦን ታሪኽን ምትእሳር ህዝቢ ኤርትራ እኳ ኣይተገንዘብዎን። በዚ ምኽንያት እዚ እቲ ህዝብን እቶም መራሕቱን ካብ ሓደ መረዳእታ ወይ ጽፍሒ ይብገሱ ነይሮም ምባል ኣዝዩ የጸግም። ምኽንያቱ ኣስዒብና ብተደጋጋሚ ከም እንርእዮ እቲ ህዝቢ ደድሕሪ ያታውያንን ሃይማኖታውያንን መራሕቱ ይኺድ እምበር ነቲ ፖለቲካዊ ሰዓብነት ልዕልቲ ናይ ሕውነትን ጽቡቕ ጉርብትናን ዝምድናታቱን ልምዱን ሰሪዑ ኣብ ሓድሕዱ ዝበኣስ ወይ ዝባተኽ ኣይነበረን። እቲ ናይ መበቆልን መጻምድቲ ዘይነበሮ ክፋል ህዝቢ እንተኾነውን ነቲ ጽንሐ ናይ ሰላምን ሓድሕዳዊ ምትሕግጋዝ ምክብባርን ምጉርባትን ዝምድና ክቕይር ዝደሊ ኣይነበረን። እዚ ፍሉይ ጠባይ ወይ ተውህቡ እዚ ኣብ ኣርባዕታት ጥራይ ዘይኮነ ኣብ ቀጺሉ ሰዓበ እዋናት እውን እንኮላይ ኣብቲ ብሃይማኖትን ወገንን ክገማምዖ ዝሃቀነ ናይ 1960ታት ፖለቲካ ሰውራን ጸረ ሰውራን ከም ዝተፈታትኖ ህዝቢ ኤርትራ ግን ከም ዝሰገሮ ምዝካር የድሊ። ብሓፂሩ ኣብ 1940ታት እቲ መሪሕ ዝበሃል ኣካል መዓሙቕ ድሌት ህዝቢ ኣይትረዳን፣ ብግቡእ ኣየንጸባርቖን፣ ኣይገለጸኑን። ምስዚ ዝተኣሳሰር ግን ከዓ ብዙሕ ግዜ ዘይጽቀጠሉ ካልኣይ ነጥብሎ እቶም ብመግዛእቲ ኢጣልያ ኣብ ኤርትራ ዝተጠርነፉ ህዝብታት ንዘመናት ሰላም ብዝዓብለሎ ጉርብትና ዝተናበሩ እዮም። ኣብ ሓድሕዶም ዝካየድ ብዙሕ ዝዓቐኑ ምውራርን ምዝማትን እኳ እንተነበረ ሓደ ክፋል ወይ ህዝቢ ነቲ ኻልእ ክፋል ወይ ህዝቢ መሊኹ ዝገዝኣሉ እዋን ኣይነበረን። ኣብቲ ዝተጠቕሰ ናይ ሓድሕድ ምውራር እውን ዓሚቕ ስምብራት ወይ በሰላ ዝገደፈ ናይ ሓድሕድ ምግፋዕ ነይሩ ክበሃል ኣይከኣልን። ርግጽ ኣብ መታሕት ምልክን መግዛእትን ትግራይ ብሽማግለ ሱር ዝሰደደ ነይሩ። ፈተነታት ራእሲ ወልደ ሚካኤል ንዕብለላ ከበሳታት ኣብ ገለ ክፋላት ሕማቕ ስምዒት ፈጢሩ ይኸውን፣ ከምኡውን ተግባራትን ዝምታን ባህታ ሓጎስ ወዘተ እዩ። ኣብ ውሱን ቦታታት ንኣብነት ኣብ መንጎ ቢንዓምርን ሃደንደዋን ጦርዓን ፅንዓ ደግለን ከምኡውን ብሰንኪ ምሳሓብ መሬት ኣብ ዝተፈላለዩ ከባቢታት ውልዕ ጥፍእ ዝብል ግርጭታት ጸኒሐ እዩ። እዚ ግን ካብቲ ውሱን ዓንኬላቱ ዘይወፅን ንኻልኦት ጎረባብቲ ዘይትንክን ወይ ዘይልክምን ስለ ዝነበረ ኣብ መንጎ ኤርትራውያን ንሓድሕዶም ስፍሓትን ዕምቆትን ዝነበሮ ቂምን ቅርሕንትን ኣይነበረን ምባል ምግናን ኣይከውንን። ቂም ቅርሕንትን ፍርሕን ዝነበረ ኣብ ልዕሊ ባዕዳውያን ገዛእት እዩ። ካብ ስግር መረብ ዝመጽእ ዝነበረ ወራራት መሳፍንቲ ትግራይን ኣምሓራን ንኣብነት እቲ
ኣብ ትሕቲ ጣልያን ዓብዩ ንእንግሊዝ ዝተቐበለ ወለዶ ኤርትራውያን ባዕሉ ዝተመኮረሉ ወይ ካብ ኣፍ ወለዱ ብቐጥታ ዝሰምዖን ዝፈልጦን እዩ ነይሩ። ዝምታ ራስያን መግረፍትን ውበ ዝባጋድስን ኣሉላን ባዕሉን ክሳብ ዝዘለናይ እዋን ኣሰሩ ኣይጠፈን። ህዝቢ ኤርትራ ከበሳዊ ይኹን መታሕቱ ንጣልያን ብዘይተቃውሞ ዝተቐበለ ካብዚ ዝተባህለ ተደጋጋምን ኣዝዩ ኣዕናውን ወራራት ንምድሓንን ዕቑባ ንምርካብን እዩ ዝብሉ ኣለዉ። ከምቲ ኣቐዲሙ ዝተጠቕሲ ግን ዕቑባ ጣልያን ክሳብ ምምፃእ ስርዓት ፋሽስትነት እዩ ኣሳሊ እዩ። ካብኡ ቐጺሉ እቲ ስርዓት ክወድቕን ካብ ኤርትራ ክእለን ይኮይኑ ትምኒት ኤርትራውያን ብምንታይ ይተካ ዝብል ሕቶ ግን ናይ ሓባር መልሲ ኣይነበሮን። ብዛዕባ ዝመጽእ ፖለቲካዊ መልክዕ ኤርትራ ካብ ኤርትራውያን ዝነቅል ጥሙር ሓሳብ ነይሩ ክበሃሉውን ኣይከኣልን። ኩሉ ጽቡቕ ይኹን ሕማቕ ካብ እንግሊዝ ንኽመጽእ ትጽቢት ዝነበረ እዩ ዝመስል። እቲ ኣብ ላዕሊ ዝተዛረብናሉ ስውር ሓፈሻዊ ምትእኽኻብ ኤርትራውያን ኣብ ምጅማር ግዝኣት ብሪጣንያ ኣብ ውሽጢ እዚ ሓፈሻዊ ስእል እዚ ክርአ ኣለዎ። ዓሚቝ ጽላኣት ፋሽታዊ መግዛእቲ ነይሩ። ኢጣልያውያን ዜጋታት ካብቲ ገና ሒዞሞ ዝነበሩ መንግስታውን ብሕታውን ስልጣን ለቒቖም ብኤርትራውያን ክትክኡ ዝብል ድሌት ዜጋታት ኤርትራ ነይሩ። እንግሊዝ ዝገብሮ ዝነበረ ምጽግጋዕ ናብ ኢጣልያውያን ከዓ ስኽፍታ ይፈጥር ነይሩ። ኣብዚ መጀመርታ እዋን እዚ ኢትዮጵያ ትምጻና ዝብል ግሁድ ጠለብ ኣብ ውሽጢ ኤርትራ ይስማዕ ኣይነበረን። ግን ምስቲ ጸኒሑ ብፍላይ ኣብ ከበሳ ዝገንፈለ ናይ ሕብረት ምንቅስቓስ ከምኡ ዝመሰለ ድሌት ኣይነበረን ምባል ዝከኣል ኣይኮነን። በቲ ሓደ ንጻር ኣግሂዱን ናጽነት ኤርትራ ዝጠልብ እውን ኣይነበረን። ከምቲ ዝተገልጸ እቲ ምትእኽኻብ ማሕበራዊ እምበር ፖለቲካዊ መሰላት ንምርግጋጽ ኣይተበገሰን። ሃይማኖቱን ኣውራጅኡን ብዘየገድስ ኩሉ ይሳተፈሉ ስለ ዝነበረ ኸዓ ኣበጋግሱ ሃገራዊ መልክዕን ባይታን ነይርዎ። ዝበዝሕ ጊዜ እቲ ዘተን ምትእኽኻብን ኣብ ሓደ ቤት ሻሂ ማለት ብስም ቤት ሉል ቀይሕ ባሕሪ ዝፍለጥ ዝነበረ እንዳ መሓመድ ኣበራ ሓጎስ እዩ ዝካየድ ዝነበረ። ካልእ መረኻኸቢ ቦታ ድማ ኣብቲ ኣብ ከባቢ እንዳ ማርያም ዝርከብ ቀጽሪ እንዳ ቁስሙላህ ነበረ። እዚ ድማ ፊተውራሪ መሓመድ ኣበራ ሓጎስን ሼክ ኣደም ቁስሙላህን ካብቶም መስረቲ ማሕበር ፍቕሪ ሃገር ብምዃን ንገዛውቶም መራኸቢ ንክኸውን የፍቅዱ ስለ ዝነበሩ እዩ። እዞም ክልተ ጸኒሖም ካብ መስረቲ ኣራቢጣል እስላምያውን ንምዃን በቕዑ። እቲ ብቐጥታ ናብ ምምስራት ማሕበር ፍቕሪ ሃገር ዘምርሐ ፍጻሚ ግን ብቐዳም 4 ጉንቦት 1941 ኣጓነፈ። ቅድሚ ፍጹም ስዕረቱ ምምሕዳር ኢጣልያ ነቶም ብዛብጥያ ዝፍለጡ ዝነበሩ ኣባላት ፖሊስ ኤርትራ ንኣስታት 3 ወርሒ ደሞዝ ከይከፈሎም ጸኒሑ ነይሩ እዩ። እዚኣቶም ከም ዝነበርዎ ኣብ ስራሕ ፖሊስ ንኽቕጽሉ ምምሕዳር ብሪጣንያ ስለ ዘፍቀደ ኣይተበታተኑን። በዚ ዝተጠቕሰ ዕለት እቶም ዛብጥያ 20 ዝኾኑ ወከልቲ ብምምራጽ እቲ ዘይተኸፈሎም ደሞዝ ንኽወሃቦም ጥርዓን ከቕርቡ ናብ ዝምልከቶም ኣመሓደርቲ ብሪጣንያ ላኣኽዎም። ኣብቲ ቤት ጽሕፈት ዝተቐበሎም መኮንን ግን እንግሊዛዊ ዘይኮነስ ኢጣልያዊ ሻምበል ናይ ካራቢኔሪ ነበረ። ከምኡ ዝመሰለ ሕቶ ካብ ኤርትራውያን ምቕራቡ ስለ ዘይተቐበሎን ስለ ዘሕረቖን ነቲ ምስኡ ዝነበረ ኢጣልያዊ ወተሃደር ተኽሲ ክኸፍት ኣዘዞ እሞ እቲ ወተሃደር ትእዛዝ ፈጸመ። ኣብ ኣፍ ደገዚ ሎሚ ብስም ኣጂብ ዝፍለጥ ዘሎ መደበር ፖሊስ ሓደ ተስፋ ስላሴ ሃብተ ዝተባህለ ኣባል ዛብጥያ ሞተ። እቶም ዝተረፉ ተበታቲኖም ምስ ሓደሙ ካርባኔሪ ደድሕሪኦም ብምስዓብ ንሓደ ዛብጥያ ኣብ ቤተ ክርስቲያን ኪዳነ ምህረት ኣርኪቦም ቀተልዎ። ነዚ ምስ ገበሩ እቶም ቀተልቲ ኣብ ከባቢ ቤተ ክርስቲያን ኪዳነ ምህረት ተሓቡ። ህዝቢ ተኣኪቡ ኣውፅኡ ክቐትሎም ደሊ ነይሩ፣ ግን ወተሃደራት እንግሊዝ መጺኦም ኣብ ትሕቲ ዕቑባኦም ብምእታው ኣድሓንዎ። ሽዑ ምሸት እዚ ናይ ቀዳም ፍጻሜ እኹል መበገሲ ስለ ዝኾኖም እቶም እንዳበራ ሓጎስ ዝእከቡ ዝነበሩ ዜጋታት መሊሶም ብምስጢር ብምርኻብ ማሕበር ክምስርቱ ወሰኑ። እቲ ማሕበር ወካልን ወዳእ ነገርን ህዝቢ ኾይኑ ንመሰል ኤርትራውያን ክማጎት እዩ ተሓሊኑ። ናብ ማሕበራዊ መሰላትን ጉዳያትን መሰል ስራሕን እዮን መሰል ማዕርነት ኣብ ቅድሚ ሕጊ ከምኡውን ናብ ምዕቃብ ሰብኣዊ ክብሪ ኤርትራውያን ዝዛዘቦ እምበር
ፖለቲካዊ ሜላን ፕሮግራምን ሒዙ ዝተላዓለ ማሕበር ኣይነበረን። ዝኾነ ናይ ኣውራጃ ሃይማኖት ይኹን ካልእ ወገናዊ ምፍልላይ ዝገሃደሉ ምትእኽኻቡን ኣይነበረን። ኣብ መንጎቶም መሰረቲ ናይ ፖለቲካ ፍልልይ እንተነይሩ ድማ ኣብዚ ደረጃ እዚ ኣይተጋሃደን። ከምዚ ኢሉ ማሕበር ፍቕሪ ሃገር ማፍሃ ናብ 5 ግንቦት 1941 ኣብ ዘውግሕ ለይቲ ተመስረተ። ነቲ ማሕበር ተካየድ ሽማግለ ብ12 ሰባት 6 እስላም 6 ከዓ ክርስቲያን ቆመት። ኣብ መንጎ እዚኣቶም ፊተውራሪ ገብረ መስቀል ወልዱ፣ ደግያት ሓሰን ዓሊ፣ ሼክ ዓብድልቃድር ከቢር፣ ብላታ ደምሳስ ወልደ ሚካኤል፣ ሓጂ ኢማም ሙሳ፣ ቀኛዝማች ብርሃኑ ኣሕመድዲንን ኣቶ ወልደኣብ ወልደ ማርያምን ነበሩ። ፊተውራሪ ገብረ መስቀል ወልዱ ድማ ቀዳማይ ፕሬዚደንት እቲ ማሕበር ኮይኖም ተመርፁ። ሼክ ዓብድልቃድር ከቢር ምክትል ፕሬዚደንት ኮኑ። ሰንበት 5 ግንቦት እቲ ማሕበር ኣብ ኣስመራ ሰላማዊ ሰልፊ ክግበር ጸውዐ። ሲልቪያ ፖንክረስት ካብ 3,000 ክሳብ 4,000 ህዝቢ ከም ዝተሳተፈ ትገልጽ። ተሳተፍቲ ናይቲ ሰልፊ ግን እቲ ቁፅሪ ካብዚ ኣዝዩ ክብ ዝበለ ከም ዝነበረ ይዘንትዉ። መጀመርታ ናብ ቤተ መንግስቲ ብምኻድ እቲ እኩብ ህዝቢ ብመንገዲ ሽማግለታት ማሕበር ፍቕሪ ሃገር ንክራኸብ ሓተተ። ምስ ተፈቕደሉ ሼክ ዓብድልቃድር ከቢር ዝርከቦም ወከልቲ ናብቲ ሽዑ ወተሃደራዊ ኣመሓዳሪ ኤርትራ ዝተሾመ ብርጋዴር ጀነራል ኬነዲ ኩክ ንክራኸብ ላኣኸ። ሼክ ዓብድልቃድር ከቢር ብ1902 ኣብ ደሴት እትበሃል ከባቢ ምፅዋዕ ትርከብ ደሴት ተወሊዶም። ኣብ ቤት ትምህርቲ ፈርዲናንዶ ማርቲኒ ናይ መባእታ ትምህርቲ ዝቐሰሙ፣ ኣብ ኣስመራን ምፅዋዕን ከም ፀሓፋይ፣ ኣብ ሆደይዳ ኸዓ ከም ትርጁማን ናይ ልኡኽ መንግስቲ ኢጣልያ ኣብ የመን ዘገልገሉ ምሁር ሰብ እዮም ነይሮም። ብትምህርቶም ጥራይ ዘይኮነ ብሃገራዊ ስምዒቶም እውን ፍሉጥ ስለ ዝነበሩ ኸዓ ብስም ህዝቢ ኣስመራ ኣብ ቅድሚ ኬነዲ ኩክ ንኽዛረቡ በታ ዝተዋፀት ሽማግለ ተመዘዙ። ናይ እንቋዕ ድሓን መጻእኩም ዘረብኦም ምስ ወድኡ ከቢር ነቶም ሰበ ሥልጣን ብሪጣንያ ህዝቢ ኤርትራ ይጽበዮም ከም ዝነበረ፣ ካብ መጹ ኸዓ ነቲ ዘተስፈውዎ ሓርነቱን ዓዱን ንኸጨብጥዎ መብፅዖኦም ንኽፍጽሙ ኣማሕፀንዎም። ምዙን ዘረባ እኳ እንተነበረ ኬነዲ ኩክ ብጽቡቕ ኣይተቐበሎን። ንኣስታት 20 ዓመት ከም ወተሃደራዊ ገዛኢ ናይ ዝተፈላለየ ክፍልታት ሱዳን ዘገልገለ መሰል ሓርነት ናይ ግዙኣት ኣፍሪቃውያን ንኽርዳእ ወይ ክቕበል ትፅቢት ዘይግበረሉ ዓይነተኛ ወተሃደርን ናይ መግዛእቲ መኮንን እዩ ነይሩ። ንቓላት ዓብዱልቃድር ከቢር ብቐጥታ ከይመለሰ ድማ ቃልኩም ሰሚዐ ኣሎ፣ እዚ ጌርኩምዎ ዘለኹም ሰላማዊ ሰልፊ ሕጊ ፖሊስ ዘየፍቅዶ እዩ። እንተኾነ ግን ቅድሚ ሕጂ ስለ ዘይተኣወየ ሓጢኣት ኮይኑ ኣይጽብጸበኩመን። ሕጂ ተበተኑ፣ ገዛኹም ኪዱ። ድሕሪ ሕጂ ግን ፖሊስ ዘየፍቅዶ ዝኾነ ይኹን ኣኼባ ከይግበር እዝዘኩም ኣሎ ዝብል ዘረባ ብምስማዕ ብዛዕባ ሓርነት ሃገር ይኹን መብፅዓ ናይ መንግስቱ ቃልከ የውፀ ካብ ቤት ጽሕፈቱ ኣሰናበቶም። እቲ ኣብ ግዳም ዝጽበ ዝነበረ ህዝቢ ግን ኣይተበተነን። ብሽማግልኡ ተመሪሑ ድማ ጓይሉኡን ጨፈራኡን እናስምዐ ናብ ኩለን ኣብያተ ክርስቲያን ኣስመራን ናብ ዓብዪ መስጊድን ብምዛር ጸሎቱ ኣስምዐ ሓጐሱን ገለጸ። ሲልቪያ ፖንክረስት እቲ ህዝቢ ንካቴድራሌ ኣስመራ ምስ ኢጣልያ ስለ ዘዛመዶ ጐሲዎ ከም ዝሓለፈ ትገልጽ። ካብዚ ዕለት እዚ ጀሚሩ ኬነዲ ኩክ ብዘይ ፍቓድ ፖሊስ ሰላማዊ ሰልፊ ምግባር ካብ ሓደ ዓቐን ዝረጉድ በትሪ ሒዝካ ምዛርን ካብ 2-3 ንላዕሊ ምእካብን ዝኽልክል ሕጊ ከም ዝወፀን ነዚ ዝጠሓሰ ኸዓ ብፖሊስ ከም ዝሕተትን ብወግዒ ኣወየ። ከምዚ ኢሉ ህዝቢ ኤርትራ ኣንጻር ትፅቢቱን ድልየቱን ናብ ዝኾነ ዘሰክፍ ኣንፈት ሒዙ ናብ ዝተበገሰ መግዛእቲ እንግሊዝ ወይ ብሪጣንያ ኣተወ።